سلام زخبركم سمعتنا أبي أحمد نام منجست أمريكا شماغل كمز الأخي يجلس الله وتم زلاهو شماغل سلسة سبات كوينم بزعبا أمونغو ترامبن قدماي منستر إثيوبيا زنبري زي مرددا نابزحاشي نخمز نترامب زلمونو أبغون أبي نخخون نترامب زؤمنو كم زخونو يجلس الله كرات سمعتنا أنكر ميديا كم زغلوسو نميدا 4 كيلو زسنبده ناي منجست أمريكا وصاي قدايات بزغلوسو ناي 2015 عامة مهرت ناي إثيوبيا انفستمنت زهبو حبريتا أبي أحمد أبلعلي إيكونومي إثيوبيا انت عينت مرقسي كوسد كم زلوو كزاراربو كوا انت خرمو دكتور أبي أحمد بزوسدو سقمتي بزي مهلاو ترامب صغيتو سقط خجبر سلزو السنة يو بزي مخنيات يوم أتم شماغلنا بترامب زلا أخو زلو أمريكا مرقسي أبلعلي إثيوبيا بوقعي تغيير كم زلا نأبي أحمد مهوران إثيوبيا مستنقرو إيو مبار أبي أحمد بشبد بد ناب ترامب لؤخات نخسدد زقددو زلو كبرات سمعتنا كم زفلت حقي عالم بمتحاس غريتا كرات سمعتنا حقي عالم بمتحاس أبي أحمد حزبو بدرونات زهلقن زي بحرو لعلاونات إيرترا تحيسو بحري كنوسد إنا بزبل كنوسد إنا إلو أب زقل صلو قوانات بزح مخرن تقاومن أقوى خقطمو انت تصنحي نزي عشيش بمبال لعلاونات إيرتران سومالن كدفر كمز تصنحي عالم زفلطو حاكي إيو إتي بزي تموكرو ناب قداماي منستر زمزي أبي أحمد كدمي ناب سلطان ممسو وردا يخون زوبا أم حديرو كمزي فلتيو سب زقلصو أبي أحمد انترفو إتا كم حنباشا عقب بسفي تعدل سلطان وياني قال بزعبا محدرا يخون من محدارات ممرحي حزبي ولا حنتي تمكرون أفلطون كم زي نبرو مسارحة المقربون يقلصو إتا ناي كورنيل معارقون ببنيامن برغيدر جنرال تخلو برهانن بلمنا كسادو أدينو إشي إلو أب تحت وياني أبزنو برو الأوان يتوي هايباتو يبلو تعذبتي كبرات سمعتنا بزلنا ناي تكنولوجي حسرت من البات أغريتا نحتت لنا خبرات سمعتنا زيننا فصاليو أبكال زينا محبر كيح مسكال أب إثيوبيا بزعبا أب مونغو فدرال سراويتن أبن أمونغو سراويتن أبن فانون زكاية زلو يغريدا
ቀይሕ መስቀል ኣብ ኢትዮጵያ ብዛዕባ ኣብ መንጎ ፌደራል ሰራዊትን ኣብን ፋኖን ዝካየድ ዘሎ ውግእ ሓደገኛ መፍትሒ ዘይርከቦ ከም ዝኾነ ቀይሕ መስቀል ገሊጹ። ዓለም ለኸ ማሕበር ቀይሕ መስቀል ነቶም ኣብ ከባቢ ወሎ ክዋግኡ ከለዉ ዝቆሰሉን ዝተማረኹን ብኣካል ረኺቡ ከም ዘዘራረቦም ገሊጹ። ቀይሕ መስቀል ከም ዝገልጾ እቶም ውግኣትን ሙሩኻትን ነቲ ውግእ ክገልጽዎ ከለዉ ደማውን ኣስካሕካሐይ ከም ዝኾነን ገሊጾም። ሓላፊ ማሕበር ቀይሕ መስቀል ሰበስልጣን ኣብይ ኣሕመድ ብዛዕባ ሙሩኻት ክሕተቱ ከለዉ ሙሩኽ ዝበሃል የብልናን ከም ዝበሉን ሙሩኻቶም ክርከቡ ከምዘይ ደለዩን እዩ ዝገልጽ። ካብ ከተማ ላሊበላ ሓላፊ ማሕበር ቀይሕ መስቀል ማርቲን ፓልማን ከም ዝገለጾ ኣብ ላሊበላን ከባቢ ወልድያን ክዋግኡ ዝቐነዩ ሰራዊት ኣብን ፋኖን ብዙሓት ሰራዊት ኣብይ ቆሲሎም ወይ ተማሪኾም ወይ ሞይቶም ክብል ገሊጹ። እቲ በዓል ስልጣን ከም ዝበሎ ብዙሓት ቁስላትን ሙሩኻትን ናይ ፌደራል ካብ ኢድ ፋኖ ተቐቢልና ይብል። ናብ መንግስቲ ኢትዮጵያ ክነረክቦም ተደለና ግን ሙሩኻት የብልናን ኢሎም ሰበስልጣን ኢትዮጵያ ነፂጎምና ይብል። ገለገለ ኣዝዮም ዝተሃሰዩ ውግኣት ካብ ሞጅያ ናብ ወልድያ ከም ዝበፅሑ ጌርና ነቶም ዝተረፉ ብፋኖ ዝተማረኹ ብናይ ገዛ ርእስና ስምምዕ ካብ ፋኖ ተረኪብናዮም ኣለና ይብል ማሕበር ሓላፊ ቀይሕ መስቀል ማርቲን ፓልማል። ሓላፊ ቀይሕ መስቀል ዓለም ለኸ ማርቲን ፓልማል ካብ ላሊበላ ኣብ ዝሓለፈ ሓሙስ ዝተማረኹ ናይ ፌደራል ሰራዊት እውን ረኺብና ኣዘራሪብናዮም ኢና ይብል ማርቲን ፓልማል። የቅሬታ ክቡራት ሰማዕትና ኣዘራሪብናዮምና ይብል ማርቲን ፓልማል። ክቡራት ሰማዕትና እዞም ዝሞቱን ዝውግኡን ዝማረኹን ዘለዉ ሰራዊት ፌደራል እቶም ላዕላውነት ኤርትራ ጥሒሶም ቀይሕ ባሕሪ ኤርትራ ክወስዱ ክዕለሙ ዝኸረሙ መብዛሕቶም ተወላዶ ኦሮሞ ዝኾኑን ኣድማ በተንትን ዝበሃሉን ሚሊሽያን እዩ ሓዊሱ ናብ ውግእ ወሎ ዘእተዎም ኣብይ ንሶም ምዃኖም ተዓዘብቲ ይገልጹ። ክቡራት ሰማዕትና እስከ ካብ ገለገለ ዘረባታት ናይ ማርቲን ፓልማል ሓላፊ ማሕበር ቀይሕ መስቀል ዓለም ለኸ ኣብ ላሊበላ ክንሰምዕ በዚ ኣጋጣሚ ይዕድመኩም። ኃላፊ ማርቲን ፓልማን ከላሊበላ ከተማ ሆነው በድምጽ ባስተላለፉት መልእክት እሳቸው ባሉበት አካባቢ በመንግስት የጸጥታ ኃይሎችና በአማራ ፋኖ መካከል ለቀናት ውጊያ ሲካሄድ መቆየቱን ገልጸዋል። የቀይ መስቀል ኮሚቴው የኢትዮጵያ ኃላፊ ማርቲን ፓልማን በከፍተኛ ሁኔታ የተጎዱት በላሊበላና ወልዲያ መካከል የሚገኙት አነስተኛ መንደሮች፣ ከተሞችና የገጠር as they started at the last week of September. This happens in the no-follow zone of eastern Amhara in Ethiopia. The rural areas, villages, small towns between Lalibela city and Waldia have been heavily affected by these intense clashes. Many soldiers and combatants either died, were injured or captured. የዓለም አቀፉ ቀይ መስቀል ኮሚቴ የኢትዮጵያ ኃላፊ እዚ ካብ አንከር ሚዲያ ዝወሰድናዮ ክቡራት ተዓዘብቲ ንአንከር ሚዲያ ኣይሓተትናዮን ሓደ ግዜ እኳ ደዊልና ነርና በቲ ናይ ትንታእ ሽሙ ግን ቴሌፎናቱ ብልክዕ ስለ ዘይብልና ንአንከር ሚዲያ አቶ መሳይ መኮንን ይቅሬታ ንሓትት በዚ ኣጋጣሚ እዚ ንሕና ከዓኒ ነቲ ፋኖ ዝገብሮ ዘሎ ኣብ ምድሪ ኢትዮጵያ ኣብ ክልል ኣምሓራ ኩሉ እቲ ዜና ብዝረኸብናዮ መንገዲ ካብ መሳይ መኮንን ጋዜጠኛ መሳይ መኮንን ኢና ነቕርበልኩም ዘለና ብትግርኛ ተርጉምና ጽኒልኩም ሰማዕኹምና ነመስግነኩም ኣብ ዘለኹም ዕድመን ጥዕናን ይሃብኩም። ላይክ ሰብስክራይብ ሓግዙና ክቡራት ኣሕዋት ፅባሕ ንግሆ ብሓባር ንሕጎሰሉ መደባት ክህልወና ስለ ዘሎ ከም ዘለና ክንሕብረኩም ንፈቱ ብዝኾነ ግን ኣብ ላይክን ሰብስክራይብን ሸርን ተዳ ሓጊዝኩምና ክንዓቢና ምስ ዓበና ከዓ ኣብ ናይ ሓባር
መንገዲ ክንበፅሕ ንኽእል ማለት እዩ። የቐኒልና ሰናይ መዓልቲ